ንህዝቡ ዘትከለ ካብ ዘላቶ ዘካፈለ። ኣቋዕ ሰምር ኣለና ክትጎድል እዛ ዓለም። ኣብ ካልእ ክቡራትን ክቡራን ሰማዕትና፣ ምስ መደባት ድምፂ ሓፋሽ ኤርትራ ኣብ ምክትታል ኢኹም ዘለኹም። ብምቕጻል መዓልታዊ ብክፍሊ ሬድዮ እናተዳለወ ዝቐርብ ፍሉይ መደብ ንምክልኻል ኮሮና ቫይረስ ኣብ ዞባታትና፣ ብፍላይ ድማ ኣብ ንኡስ ዞባ ደቂ ምሓረ ዝግበር ዘሎ ኣተኣልያ ህጻናት ከመይ ይመስል ናባኹም ከነብሎ ኢና። ደጊምና ምክትታልኩም ብኽብሪ ንዕድም። ህዝቡ ዘትከለ ካብ ዘላቶ ዘካፈለ። ኣቋዕ ሰምር ኣለና ክትጎድል እዛ ዓለም። ኣብ ካልእ ንርኢ ኣለና ኣታ ሕማቕ ሰላም ዝኸበርኩም ተኸታተልቲ መደባት ድምፂ ሓፋሽ ኤርትራ፣ ክፍሊ ሬድዮ ንለበዳ ኮሮና ቫይረስ ብዝምልከት እዋናዊ ሓበሬታ ናባኹም ናብ ክቡራት ሰማዕቱ ምትሕልላፍ ብምቕጻል፣ ብደረጃ ዓለምና እንትርፎ ሓበሬታ መልከፍትን ሞትን ካልእ ዝተፈለየ ሓድሽ ዜና ኣይተመዝገበን። ደቡብ ኣፍሪቃ። ኣብ ደቡብ ኣፍሪቃ ምስ ብዝሒ ምዉታት ቀብሪ ካብ ሕጊ ወጻኢ ብዝፈጥርዎ ምትእኽኻብን ምትንኻፍን ኣብ ሓደ ቀብሪ ንዝጸንሑ 100 ሰባት ብዝተኻየደሎም መርመራ ኩሎም ተለኺፎም ብምጽንሖም ኣብቲ ሃገር ሻቕሎት ፈጢሩ ይርከብ። ኣብ ደቡብ ኣፍሪቃ ብለበዳ ኮሮና ቫይረስ ካብ ዝተለኽፉ እቶም 25 ሚእታዊት ኣብ ቀብሪ ዝተለኽፉ ኮይኖም ኣለዉ። ሬሳ ካብ ሕክምና ብቐጥታ ናብ መካነ መቓብር ክጓዓዝ ኣለዎ እውን ተባሂሉ ኣሎ። እዚ ዝተወሰነሉ ቀንዲ ምኽንያት ንምቁጽጻር እቲ ለበዳ እዩ። ኣብ ባህላዊ ኣካይድኦም ብሓባር ምቕባር፣ ጽንዓት ይሃብኩም ምባል፣ ገዛ መዋቲ እናተመላለስካ ምጽንናዕ፣ ኣብ ዝተወሰነ መዓልታት ሕሩድ ጌርካ ሓዘን ምዕጻው ዝኣመሰሉ ስርዓታት የዘውትሩ ብምንባሮም እዩ ብሕጊ ንምቕያዶም ዝተፈተነ። ብፍላይ ንስድራ ቤት መዋቲ እንዳሓቖፍካ፣ እንዳሰዓምካን ሰላም እናበልካን ዝግበር መግለጺታት ሓዘን ኣብ ምልባዕ ለበዳ እቶም ቀዳሞት መንገድታት ብምዃኖም እውን እዩ ኣብ ነፍሲ ወከፍ ሓዘን ሰራዊት እናመደብካ ንምቁጽጻሩ ዝተፈተነ። እዚ እውን ውጽኢት ክርከበሉ ስለ ዘይተኻእለ፣ ዓበይቲ ዓዲ ደቡብ ኣፍሪቃ ብዝገበርዎ ምርድዳእ ናብ ጥንታዊ ኣገባቦም ከም ዝምለሱ እቲ ብንጉስ ዝዌሎ ዙካ ማትዌጋ ዝተመርሐ ኣኼባ ዘውፅኦ መምርሒ ሓቢሩሎም። እዚ ብናቶም ቋንቋ ኡኩ ቁሼካ ዝበሃልን ምስጢራዊ ቀብሪ ዝትርጉሙ ስርዓተ ቀብሪ ሬሳ ብኣዝዮም ውሕዳት ቀባሮ ተሰኒዩ ይቕበር። ቀባሮ እቶም ኣብ ሰዓታት ሞቱ ምስኡ ዝነበሩ ጥራይ እዮም። ንሶም ንኽሓዝኑ ይፍቀደሎም። ኣብ እንዳ መዋቲ ዝግበር ምብጻሕ ይኹን ካልእ ዝኽልክል ኣገባብ እዩ። ዓሱር፣ ተስካር፣ ዓመት እናተባህለ ዝግበር ናብ ዘይተደለየ ወጻኢታት ዝወስድ ኣገባብ ብምስራዝ ነቲ ተለቂሑን ተመርቂሑን ንጎረቤቱ ንምምሳል ዝጽዕር ዝነበረ ሳላ ኮሮና ተገላጊሎም ኣለዉ። ኣብ ኣፍሪቃ ዋላ እኳ ቁጽሪ ዝተለኽፉ ኣስታት 70,000፣ ዝሞቱ ድማ ኣስታት 2,500 እንተበጽሐ፣ ኣብ ገለ ሃገራት እናተወስደ ዘሎ ስጉምቲ ምዝላቕ ውሸባ ስግኣት ዝፈጠረ ኮይኑ ኣሎ። መበገሲ ስግኣት ኣብ ኣፍሪቃ ለበዳ ኮሮና ቫይረስ ጌና ብሕጂ ከስፋሕፍሕ ምዃኑ ብክኢላታት ይሕበር ስለ ዘሎ እዩ። ኣብ ጅቡቲ፣ ማሊ፣ ደቡብ ሱዳን፣ ጋቦን፣ ኒጀር፣ ኡጋንዳ ዝኽተልኦ ዘለዋ ኣገባብ ዝያዳ ጸገም ከየኸትል ስግኣት ኣሎ። ብኣንጻሩ ጋናን ላይበርያን ውጽኢት ስለ ዘይተረኽበሉ ንዝጸንሐ ምውሻብ ቀጺለን ኣለዋ። ላይበርያ ተወሳኺ ክልተ ሰሙን፣ ጋና ድማ ንሰለስተ ሰሙን ይቕጽሉ ኣለዋ። ብኻልእ ወገን ማዳጋስካር ህዝባ ባህላዊ ፍወሳ ብምጥቃም ናብ ዘይተደለየ ጉድኣት ስለ ዘምርሐ ንህዝባ መጠንቀቕታ ብምሃብ ነቶም ብማሕበራዊ መራኸቢታትን ብኻልእ ኣገባብን ህዝቢ ኣብ ምትላል ተዋፊሮም ዝርከቡ መቕጻዕቲ ከም ዝጽበዮም ይሕብር ኣሎ። እዚ ኣብ ማዳጋስካር ተኣታትዩ ዘሎ ባህላዊ ፍወሳ ኣብ ታንዛንያ፣ ጊኒ፣ ጊኒ ቢሳውን ዴሞክራቲክ ሪፓብሊክ ኮንጎን ብምትእትታው ዓለማዊ ውድብ ጥዕና ንኽጥንቀቑ ምሕጽንቱ ኣመሓላሊፉ ኣሎ። ዓለመይ፣ ዓለመይ፣ ዓለመይ ዓሰርተ። ኮሮና ቫይረስ ኣብ ዋይት ሃውስ ሸቕሎት ይፈጥር ከም ዘሎ ይግለጽ ኣሎ። ወዲ 79 ዓመት ኣንቶኒዮ ፎውቺ ዋላ እኳ ካብቲ ለበዳ ናጻ እንተኾነ ኣብ ገዝኡ ተወሺቡ ተወሳኺ መርመራ እናተገብረሉ ስርሑ ኣብ መንበሪኡ ከም ዘካይድ ይሕበር ኣሎ። ኣንቶኒዮ ፋውቺ ኣብ ምክልኻልን ምቁጽጻርን ለበዳ ኮሮና ቫይረስ ብዝለዓለ ሓላፍነት ኣብ ምምራሕ ዝርከብ ዶክተር እዩ። ጸሓፊት ምክትል ፕሬዚደንት ኣሜሪካ ማይክ ፔንስ ዝኾነት ኬቲ ሚለር ከምኡውን ተሓባባሪ በዓልቲ ቤት ትራምፕ ወይዘሮ ሜላንያ ትራምፕ ስቲፈን ማላሮም ብለበዳ ኮሮና ቫይረስ ከም ዝተታሕዘ ይሕበር ኣሎ። ኣብ ኣሜሪካ ዝለዓለ ክልተ ኣብ ምቁጽጻር ተመሓላለፍቲ ሕማማት ዘገልግሉ ዶክተራት ምስቲ መልከፍቲ ርክብ ዝነበሮም ሰባት ምትንኻፍ ጸኒሕዎም ብዝብል ካብቶም ኣብ መንበሪኦም ዝተወሸቡ ኮይኖም ኣለዉ። እዚ ኣብ ዋይት ሃውስ ከቢድ ስግኣት ዝፈጠረ ኮይኑ ኩሎም እቶም ተወሺቦም ዝርከቡ ሓለፍቲ ዋይት ሃውስ ቫይረስ ከም ዝተረኽቦም ይሕበር ኣሎ። ኣብ ኒውዮርክ ምስ ለበዳ ኮሮና ቫይረስ ዝተኣሳሰረ ሙማት ሰለስተ ህጻናት ፍሉይ ሕቶ ከም ዘበገሰ ኣመሓዳሪ ኒውዮርክ ኣንድሪው ኮም ኣፍሊጡ። እዚ ሓድሽን ኣብ ህጻናት ምስ ለበዳ ኮሮና ቫይረስ ተኣሳሲሩ ዝርአ ሕማም ኣብ ሻምብቆታት ደምን ልብን ሕማም ኣስዒቡ ብቕልጡፍ ዝቐትል እዩ። 73 ህጻናት በቲ ለበዳ ዝተረኽፉ ምህላዎም ድማ እዩ ነቲ ስግኣት ኣንሂርዎ። እዚ ለበዳ ኮሮና ቫይረስ ዕድመ ከም ዘይፈሊ ኣብ ህጻናትን መንእሰያትን ከቢድ ሓደጋ ከስዕብ ከም ዝኽእል እውን ይግለጽ ኣሎ። ናይጄርያ። ኣመሓዳሪ ሌጎስ ባባጄዴ ሳንዋ ተቐማጦ ሌጎስ ርሕቀቶም ከውሕሱ እንተዘይክኢሎም ነቲ ፈኺሱ ዘሎ ውሳኔታት ምውሻብ ዳግማይ ከም ዘበራብርዎ ይሕበር ኣሎ። እሞ ዝኸበርኩም ሰማዕትና፣ ካብዚ ኣቐዲሙ ዝተዘርዘረ ሓበሬታ እንረኽቦ ቁም ነገር ኣብ ገዛና ምውሻብን ንኹሉ ብሚኒስትሪ ጥዕና ዝወሃበና መምርሒታት ምኽባርን እዩ። እሞ ዝስዕብ ትሕዝቶና ኮሮናን ደቀ ምሓረን ከመይ ይመስል ግርማይ መንግስቱ ኣዳልይዎ ኣሎ። ሰናይ ምክትታል። ሕራይ ወኪል ኣገልግሎት ዜና ደቀ ምሓረ ሲራክ ገብረ ሚካኤል፣ ንመጀመርያ ነዚ ህልው ኩነታት እቲ ዞባ ኣመልኪትካ ትህበና ሓበሬታ ኣቐዲምና ነመስግነካ። ብምቕጻል ህልው ኩነታት ደቀ ምሓረን ከባቢኣን ከመይ ኣሎ ካብቲ ኮሮና ውፅእ ኢልና እስኪ? ጽቡቕ፣ ብዓብዩ ዞባ ደቀ ምሓረ እዚ ንዓለም ሙሉእ ኣጋጢምዋ ዘሎ ብፍላይ ከዓ ኣብ ሃገርና ሙሉእ ብሙሉእ ናይ ምውሻብ ዝካየድ ዘሎ መስርሕ ንምክልኻል ኮሮና ብጽቡቕ ይነጥፍ ይሳተፍ ኣሎ። ደረጃ ናይቲ ንቕሓት ናይቲ ህዝቢ እውን ጽቡቕ ኣሎ። እቲ ምስኡ ጎድኑ ጎድኑ ዝኸይድ ነገራት ከዓ ከም እዚ ሕጂ ዝመፀና ዘሎ ክረምትን ካልእን ከም ዓለሙ ይነጣጠፍ ኣሎ። ኣብ ንቡር ማለት ካብቲ ንቡር ወፃኢ ኣብ ኮሮና እናደልና ሕጂ ኣብቲ ናይ ኮሮና ግን ንቡር ኣለና እዩ። ሕራይ ሲራክ፣ ንስኻ ለንቀነ ተንቀሳቒስካ ቀኒኻ ነርካ ካብ ደቀ ምሓረ ወፂኻ። ሕጂ እንታይ ዝተዓዘብካዮ ኩነታት ኣሎ? ምስ ክራማት ምቅርራባት ሕርሻ ኣመልኪትካ እንታይ ክትብለና ትኽእል? ጽቡቕ፣ እቲ ናይ ሕርሻ እንተኾይኑ እቲ ዝተፃፈፈ ሓበሬታ እኳ ኣብ ካልእ መደብ ክህበካ፣ ሓርፋፍ ሓበሬታ ግን ዳርጋ ኣብ ኩሉ ንኡስ ዞባ ደቀ ምሓረ ብጀካ ኣብ ውሕዳት ውስናት ቦታታት ከም በዓል ዓላ ማይ ከም ዝሃረበ እዩ ሓበሬታ በፂሕኒ። ሕጂ ዕፉንን መሸላን እዩ ዝዝራእ ዘሎ። ሓረስታይ ከዓ ዕፉንን መሸላን ንምዝራእ ይሸባሸብ ኣሎ ማለት እዩ። ዳርጋ ኣብ ዝበዝሕ ከባቢታት ናይ ንኡስ ዞባ ደቀ ምሓረ ኣብ ገሊኡ ይኸብድ፣ ኣብ ገሊኡ ይፈኩስ። ሓፈሻዊ ግን ዝናብ ዘኒቡ እዩ፣ ብጀካ ኣብ ውሱን ቦታታት ማለት እዩ። ሓረስታይ ከዓ እቶም ሕጂ ክዝርኡ ዘለዎም ኣኻት ከም በዓል ዕፉንን መሸላን ንምዝራእ ይሸባሸብ ኣሎ ማለት እዩ። ሕራይ ሲራክ፣ እተን ዝበፃሕካየን ምምሕዳራት ኣበይ ኣበይ እየን ትጠቕሰለን? ዳርጋ ኣብ ኩሉ እየ ተንቀሳቒሰ። ምምሕዳር ከባቢ ዓዲ ረሶ ኣብ ከባቢ ዓላ ዘሎ ማለት እዩ፣ ብብዝሒ ብሄረ ሳሆ ዝነብርዎ ከባቢ ሓገዝ ኣብ ዝወሃበሉ ዝነበረ እዋን ኣብኡ ከለኹ ከዓ መፅናዕቲ ንምግባር ተንቀሳቒሰ ነይረ። ነቲ ከባቢ ድማ ግቡእ ትዕዝብቲ ወሲደ ነይረ። ካልእ ኣብ ከባቢ ወቐርቲ ተዛዊረ ነይረ፣ ምምሕዳር ከባቢ ወቐርቲ ማለት እዩ። ካልእ ከዓ ምምሕዳር ከባቢ ማይ ዕዳጋ ኣብ ዓድታት ትኹል፣ ሓሊቦ ከምኡውን ውጥሕ ተንቀሳቒሰ ነይረ። ዝተወሰነ ትዕዝብትታት ድማ ወሲደ፣ ንገለገለ ሰባት እውን ከዘራርብ ዕድል ረኺበ ነይረ ኣብቲ ከባቢ። ነዚ ይመስል እቲ ምንቅስቓሳተይ። ሕራይ፣ ካብቲ ዘዛረብካዮ ነቲ ህዝቢ እንታይ እዩ ዝብል ነይሩ? ጽቡቕ፣ ሓፈሻዊ ኣብቶም ናይ ብሄረ ሳሆ ኣብ ዝተዛወርኩሉ እቶም ሰባት ነቲ ቅዱስ ዝኾነ ተግባር ማለት ነቲ ዝግበር ዘሎ ኣብ ናይ ኮሮና ሰብ ካብ ስራሕ ዓሪፉ ኮፍ ኢሉሉ ኣብ ዘሎ እዋን ዝግበር ዘሎ ሓገዛት ካብ ልቢ ከም ዘመስግኑ እዮም ገሊፆምለይ። ካልእ ኣብ ከባቢ ማይ ዕዳጋ ኣብ ዝተዛወርኩሉ እቲ ህዝቢ ስፍሕ ዝበለ ንቕሓት ከም ዘለዎ እየ ተዓዚበ ነይረ። ነቶም ሰብ ደኳኩን ተዛዊረ እውን ሓቲተዮም ነይረ። ምኽንያቱ እሶም እዮም ቀንዲ ናብቲ ናይ ኮሮና ጥቕዓት ግሉጻት ዘለዉ። እዚ ድማ እንታይ እዩ? ሙሉእ መዓልቲ ሰባት ካብ ዝተፈላለዩ ቦታታት ዝመፁ ሰባት ኣብ ድኳኖም ይኣትዉ ይወፁ። ስለዚ ተነቀፍቲ ንሶም እዮም ብምባል ናብኦም ሓሲበ ኢንተርቪው እውን ገይረሎም ነይረ። መጀመርያ ትዕዝብቲ ካብቲ ኣፍ ደገ ድኳን ከይኣተኻ እዩ ዝጅምር። እዚ ብፍሉይ ኣብ ሓውቲ ከተማ ማይ ዕዳጋ ዝተዓዘብክዎ፣ ከምኡውን ኣብ ውጡሕ ዝበሃል ዓዲ ዝተዓዘብክዎን እዩ። ኣብ ኣፍ ደገ ገመድ ተኣሲሩ ኣሎ ድኳን። እዚ ማለት ዝኾነ ነገር መታን ከይትጥፉ ከይኣትዉ፣ እቲ በዓል ድኳን ቀሪቡ ንክሰምዖም ገመድ ገይሮም ዓፅዮም ኣለዉ። ኣብ ኣፍ ደገ ከዓኒ ዝተፈላለየ ዓይነት ሳሙናን ማይን ተቐሪቡ ኣሎ። ኢድካ ተሓፂብካ ሰርቪስ ንክትወስድ ማለት እዩ። መጀመርታ ምስ ቀረብካዮም ይሓቱኻ፣ ዘድልየካ ንብረት ከዓኒ ገና ናብቲ ድኳን ከይኣተኻ ከለኻ ምስ ማለስካ የቐብሉኻ። እዚ ድማ ደረጃ ንቕሓት ናይቲ ህዝቢ ዘርኢ እዩ። ካልእ ኣብ እቲ ናይ ቅድሚ ሕጂ ዝነበረ ኣብ ሓውሲ ከተማ ማይ ዕዳጋ ዝነበረ ዕዳጋ ከም ተበተነን ኣዝዮም ውሑዳት ርሕቀቶም ሓልዮም ሸቐጥ ከም ዘካየዱ፣ ካልእ ድማ እቲ ዝበዝሕ ንጥፈታት ንኣብነት ከም በዓል ኮሚደረ፣ ሽጉርቲ ዋላ ልሙድ ኣይ እምበር ኣብ ድኳን ክተሓዝ ከም ዝጀመረ፣ እዚ ድማ እቲ ቀዳም ወይ ድማ ናቶም ረቡዕ ዝነበረ ዕዳጋ ተሪፉ ቀጻሊ ዕዳጋ ከም ዝኾነ ዝሕብር ነገር እዩ። ካልእ ኣብ ውጡሕ ኣብ ዝተዛወርኩሉ ሓደ ናይ ቀረባ ዓርከይ ረኺበዮ። ንእሽተይ ካብ ትዕዝብታቱ ከካፍለኒ ሓቲተዮ። ንሱ ድማ ሞባይል ውፅኡ ሓደ ዘገርም ትርኢት እዩ ኣርእኒ። እቲ ትርኢት እንታይ እዩ? መርዓት ካብ ትኹል ንውጡሕ ንክትኣቱ መርዓዊ ክልተ ዕሩኹን ሓደ ሓውን ኣርባዕተ ሰብ ብምዃን ብብሽክለታ ከይዶም መርዓት ሒዞም ከም ዝመፁ የርኢ። እዚ ድማ እቲ መንግስቲ ተወሸቡ ዓይኒ ተኣከብ ዝብሎ ዘሎ ነገር ዋላ ኣብቲ ዓቢ ውራይ መርዓን ሞትን ማዕረ ኣብ መርዓ እውን እንተኾነ ብኣዝዩ ጽፉፍን ውሑዳት ሰባትን ናይ ምግባር ዓቕሚ ከም ዝተጠርየ፣ ሕብረተሰብና ኣዳፕት ከም ዝገበሮ ነዚ ዝበሃል ዘሎ ነገራት ሙሉእ ብሙሉእ ፈሊጥዎስ ኣብ ተግባራውነቱ ኸማን ይነጥፍ ከም ዘሎ ዘርኢ ነገር እዩ። እዚ ድማ ብጣዕሚ ክንኮርዓሉን ክንሕበነሉን ይግባአና። ምክንያቱ ሕብረተሰብ ኤርትራ ኣዝዩ በሊሕ እዩ፣ ንዝወሃቦ መምርሒታት ንምትግባር ድማ ድሕር ዘይብል ሕብረተሰብ እዩ። እዝን ካልእን ይመስል ትዕዝብተይ። ሕራይ፣ ኣብዛ ናይ መርዓ ክመፀካ ሲራክ፣ እቲ ኣብቲ እንዳ ወዲ ኣብቲ እንዳ ጓል ከምቲ ናይ ቀደም እኳ እንተዘይኮነሲ ገለ ካብኡ ፅብብ ዝበለ ኣይተኻየደን? እንታይ ሓበሬታ ሂቡካ ዝወዲ? እስኪ ካፍለና። እቲ ብዓይነይ ዝረኣኽዎ እንደ ኩሉ ሻዕ ክዛረብ ዘለኒ፣ ኣብ ሞባይል ብዓይነይ ዝረኣኽዎ ከም ተራ ሰባት እዮም ተጓዒዞም። እቶም ወራዶ መርዓ ዝበሃል ዘለዉ ኣርባዕተ ሰባት ሰኣላይ ኣይነበሮ፣ ዋላ ሓንቲ ባንዲ የብሉ፣ ካልእ ካልእ የብሉ፣ ዋላ ሓንቲ ነገር የብሉን። ኩሉ እቲ ክብርታት ዝበሃል ኣብ መርዓ ዝግበር ነገር የለን። ሕልፎት የለ፣ ቃል ኪዳን የለ፣ ዋላ ሓንቲ ንምእካብ ዝዕድም ነገር የለን። እንታይ ኢዳ እቲ ወለዶ ክውሕዝ ስለ ዘለዎ፣ ቀጻልነት ክህልዎ ስለ ዘለዎ፣ ናይ መብስዎ ነገር ከዓ ክትግበር ስለ ዘሎ እቶም ኣርባዕተ ሰባት ከይዶም ከም ዘምፅዋ እየ ተዓዚበ። ካልእ እንታይ እዩ ኣብዚ ትዕዝብተይ ከነፅረልካ፣ እቲ ብወገን እንዳ ወዲ ዝነበረ፣ ኣነ ኣብ ውጥሕ ተዛዊረ ዝብለካ ዘለኹ፣ እታ መርዓት ከዓ ካብ ትኹል እያ መፅያ። ብወገን ትኹል ዝነበረ፣ ገና ኣየዘራረብኩን ኣይሓተትኩን፣ ጭብጥታት ኣሳእዲ እውን ዝህበኒ ሰብ ኣይረኸብኩን፣ ወይ ቪድዮ ዝኹን ዘርእየና ኣይረኸብኩን። ብዛዕባ ኣብ ወገን ውጥሕ ዝነበረ እቶም እንዳ ወዲ ዝወሰድዋ ግን ኣርባዕተ ሰብ ብብሽክለታ ከይዶም ከም ዘምፅዋ የርእየ። እዚ ከዓ ብሬድዮ ድምፂ ሓፋሽ ንዝከታተሉ ዘለዉ ካልእ ኣካላት ሕብረተሰብና ዓቢ ትምህርቲ ኮይኑ ከገልግል ብምባል እየ ኣቕሪበዮ። ጽቡቕ። ጽቡቕ። ሕራይ ሲራክ፣ እዚ እቲ ኮሮና ዘምፅኦ ህልው ኩነታት እንድዩ። ሕጂ በቲ መደብ መሰረት ከዓ ክፍፅሞም ስለ ዘለዉ ከዓ ፈፂሞሞ ማለት እዩ። እወ። በዛ ኣጋጣሚ ከዓ ነዞም ክልተ ተፃመቲ ርሑስ ጋማ ንብሎም ንሕና እውን ኣብ ዝሰፍሐ፣ ኣብ ጥምቀቶም እውን ብዝሰፍሐ ከብዕልዎ ምስ ቤተሰቦም ተሓዋዊሶም ዝሕጎስሉ ወርሓት ክመፃና ተስፋ ንገብር። ካልእ እንታይ ሓበሬታ ትበና? ጽቡቕ፣ ትዕዝብትታተይ ንኡስ ዞባ ደቀ ምሓረ ካብ ገድሊ ኤርትራ ኣትሒዙ፣ ካብቲ ንቑሕ ክፋል ሕብረተሰብ ናይ ኤርትራ እዩ። ንዝኾነ ዝተዋህቦ መምርሒታት ኣብ ምትግባር ድሕር ዘይብል እዩ። ናይዚ ኣብነት ድማ ከባቢ ልዕሊ 700,000 ናቕፋ ንማዕከን ኮሮና ንምድጋፍ ዝውዕል ብህዝቢ ንኡስ ዞባ ደቀ ምሓረ ከም ዝተዋፅአን ማእለያ ዘይብሉ ሓገዛት ንተኻረይቲ ከም ዝተገብረን ገና እውን ይግበር ከም ዘሎ። ትማሊ ኸማን ካብ ሚኒያፖሊስ ኣሜሪካ ን20 ስድራ ቤት ናይ ክልተ ወርሒ ክራይ ገዛ ዝኸፈለ ሰብ ከም ዘሎን ሓበሬታ መፂኡኒ ኣሎ። ክመሓላለፍ እዩ ኣብ እዋኑ ኣብ ሰዓቱ ኣብ ማዕከን ዜናታት ሃገርና። እዚ ህዝቢ እዚ ኣብዚ ከባቢ ዝቕመጥ ዘሎ ህዝቢ ነቲ መኸተ ኮሮና ብንቕሓት እዩ ዝቃለሶ ዘሎ። ነቲ ዝተዋህበ መምርሒታት ብግቡእ እዩ ዘተግብሮ ዘሎ። ሓደ ሓደ ሰባት ብምህዋኽ ይኹን ብኻሊእ ይኹን ዘይተደለየ ሓበሬታታት ከሕልፉ ሓሓሊፍካ ይስማዕ እዩ። እዚ ግን ህዝቢ ክደናገር ከም ዘይብሉን ካብ ሓቂ ዝረሓቐ ከም ዝኾነን ኣነ ብኣካል ቪድዮ ካሜራ ሒዘ ኣብቲ ከባቢ ተንቀሳቒሰ ኣብቲ ዝተባህለ ከባቢታት ከም ዘረጋገፅኩዎን ንቶም ነበርቲ እውን ኣዘራሪበ ከም ዝሓተትኩዎን ህዝቢ እውን ክፈልጦ ይግብኦ እየ ዝብል። ካልእ ትዕዝብተይ እንታይ እዩ? እዚ ብህዝቢ ዝግበር ዘሎ ነንሕድሕድካ ምድንጋፅ፣ ነንሕድሕድካ ምድግጋፍ ግዜኡን ሰዓቱን ባህልናን ስለ ዝኾነ ክቕፅሎ ከም ዘለዎ፣ ኮሮና እቲ ኣሕሚሙ ዝቐትለካ ጥራሕ ዘይኮነስ እቲ ንሱ ኣምፂእዎ ዘሎ ሳዕቤናት እውን መዘዙን ከቢድ ስለ ዝኾነ ህዝብና ከዓ ድሮ እውን ነቲ ሃፋ ናይቲ መዘዙ መርዓታት ፋሕፋሕ ኢሉ፣ መደባት ፋሕፋሕ ኢሉ፣ ትካላት ተዓጽዩ፣ ነገራት ተሓላሊኹ፣ ድሮ እውን እቲ ሃሰስታ ናቱ ይጸልዎ ስለ ዘሎ፣ እንድሕር እቲ ሕማም ኣትዩ ከ ደኣ ከመይ ክንከውን ኢና፣ ከይኣተወ ከም ዝኾንና ናብ ዘብል ከይበጻሕና ከለና፣ ህዝቢ በዚ ጀሚርዎ ዘሎ ነንሕድሕዱ እናተደጋገፈ፣ እናተሓላለየ፣ ከምታ ቀደምና ፍቕርና ሓሊና፣ ኣብቲ ናይ ዓወት መድረኽ ወይ ድማ መድሃኒት ናይ ኮሮና ስጋዕ ዝርከብ ወይ ሓደ መፍትሒ ስጋዕ ዝርከብ ስጋዕ ንበጽሕ፣ ከም ቀደምና ንጽናዕ፣ ንከላኸል፣ ንተሓላለ፣ ንተሓባሓብ፣ ንፋቐር እየ ዝብል። ሕራይ ሲራክ ገብረሚካኤል፣ ወኪል ኣገልግሎት ዜና ከተማ ደቀምሓረ፣ ንዝሃብካና ሓበሬታ የመስግነካ። ኣብ ቀጻሊ ኣብ ዝሰፍሐ ክንራኸብ ኢና። የቐንየለይ ሎሚ። የቐንየለይ፣ ሰሰናዩ። እቶም ደኳትርና ኣብ ትሕቲ ፈጣሪ፣ ንጽባሕ ከጽንሑ ንናይ ህዝቦም ዕምሪ፣ ተዋዲቖም ተቓሊሶም ፊተ ፊት ምስ ባህሪ፣ ለዓት ህዝቦም ኮይኖም ከየርክቦ ጓህሪ፣ ንሻን ሰልሙለይ ነዞም ኮኾብ ምድሪ።